سلام زي خبركم تخاتلتي بين تي في نلوم سوني اي سران تشعتن مقابيت زي تدالو علتاو زيناتات زلكم متيلخو كموترو كساف فصامي مدباتنا نختكتاتلونا ندعدمكو بقدامنت ارست زينا ኤርትራ ሰራዊታ ካብ ትግራይ ክትስሕብያ ኣብ ሶማል ተፈጢሩ ዘሎ ምስ ፖለቲካዊ ምስሓብ 15 ኣባላት ፓርላማ ደስኪሎም ባንክ ዓለም ኣብ ልዕሊ ሱዳን ዝጸንሐ ናይ ገንዘብ ዕዳ ከቃልለሉ እዩ ግብጺ ንመትረብ ስዊዝ ዓጽያ ዝቐነት ዓባይ መርከብ ተንቀሳቒሳ ዶናልድ ትራምፕ ኣብ ሓደ መርዓ ተረኺቡ ናፊኩም ንዶ ኺሉ ከም ዝተዛረበን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም ኤርትራ ሰራዊታ ካብ ትግራይ ክትስሕብያ ኤርትራ ሰራዊታ ካብ ትግራይ ክትስሕብ ምዃና መንግስቲ ኢትዮጵያ ፍሊጡም ቀዳማይ ሚኒስትር ተሃገር ድሕሪ ናይ ኣስመራ ዑደቱ ኣብዝሃቦ መግለጺ ሰራዊት ኤርትራ ብቕጽበት ካብ መሬት ትግራይ ወፂኡም ተቆጻጺሮ ዝጸንሐ ከባቢታት ካብ ወታደራት ፌደራል ክትካእ ከም ዝኾነ ፍሊጡም እዚ በቤት ጽሕፈት ቀዳማይ ሚኒስትር ኢትዮጵያ ዝተዋሃበ መግለጺ ሕብራት መንግስታት ኣሜሪካ ብዝገበረቶ ጸቕጢ ከም ዝኾነ ዲፕሎማስያውያን ምንጭታት የመልክቱም መንግስቲ ኢትዮጵያ ንህላው ሰራዊት ኤርትራ ኣብ ትግራይ ናይ ኣሉታ ምላሽ ክህብ ድሕሪ ምጽንሑ ዝሓለፈ ሰሙን ተኣሚኑ መምሕዳር ባይደን ኣብ ልዕሊ መንግስቲ ኢትዮጵያ ሓያል ጸቕጢ ክገብር ከም ጽንሐ ዘመልከቱ ምንጭታት ነቲ ጉዳይ ክከታተል ዝተመዘዘ ሴኔተር ክሪስ ኩንስ ናይ ኢትዮጵያ ዑደቱ ድሕሪ ምፍጻሙ ሂደት መዓልታት ጽንሑ ቀዳማይ ሚኒስትር አብይ ናብ ኤርትራ ምብጻሕ አካይዱም ኣብ ትግራይ አጋጢሙ ዘሎ ሰባዊ ቅልውላው ንምፍታሕ ናይ መጀመርያ ደረጃ ሰራዊት ኤርትራ ካፍቲ ተዋፂሮ ዘሎ ከባቢታት ምዝስሕብ እዩ ክብል ሓያሉ ኣካላት ማሕበረሰብ ዓለም ጻውዒቶም ከቕርቡ ጸኒሖም እዮም ኣብ ሶማል ተፈጢሩ ምስ ዘሎ ፖለቲካዊ ምስሓብ 15 ኣባላት ፓርላማ ደስኪሎም ኣብ ሶማል ምስ ምርጫ ተተሓሒዙ ተኸሲቱ ኣብ ዘሎ ፖለቲካዊ ምስሓብ 15 ኣባላት ፓርላማ ከም ዝደስከሉ መርበብ ሓበሬታ ጋርዎ ሓቢሩ ንሳቶም ባፈኛቲ ፓርላማ መሐመድ ሙርሳል ክድስኩሉ ዝተወሰኑሉ ምኽንያት ቅድሚ ምርጫ ብዝካየድ ምምኽኻር ተቃውሞታት ስለ ዘለዓሉ ምዃኑ ተገሊጹ ብቀዳሚ 27 መጋቢት ማእከል ባይቶ ዝተኻየደ ናዕቢሄቶም 15 ኣባላት ፓርላማ ከም ዝወደቡ ዝወቀሰ ኣፈኛም ብውሕዱ ኣብ ዝቕጽል 5 ኣኼባታት ከይሳተፉ ኣጊዱ ኣብ መንጎ ደገፍቲ ፕሬዝደንትን ተቃውምቱን ዝኾኑ ኣባላት ፓርላማ ድሕሪ ዝተጓሃረ ናዕቢ እቲ ባይቶ ብዝኾነ ስምዒው ተበቲኑ ኣብ ሶማል መንጎ ፕሬዝደንትን ርእሰ ምምሕዳራትን ብዝተፈጠረ ምስሓብ ኣብ 8 ለካቲት ክካየድ ዝነበሩ ምርጫ ዛጊት ክካየድ ኣይከኣለን መራሕቲ ርእሰ ምምሕዳራት ጁባላንድን ፑንትላንድን ሕጋዊ ስልጣን ፕሬዝደንት መሐመድ ፋርማጆም ኣብ ምባል ምርጫ ክሳብ ዝካየድ ነቲ መንግስቲ ኣፍልጦ ከም ዘሂብዎም ዝገልጹ ነዞም መራሕቲ ርእሰ ምምሕዳራት ዝድግፉ ኣባላት ፓርላማ ብወገኖም ምርጫ ክሳብ ዝካየድ ዕድመ ስልጣን እቲ ፕሬዝደንት ብሕጋዊ መንገዲ ንምንዋሕ በባይቶ ውሳኔ ንምሕላፍ ዝግበር ዘሎ ኣኼባታት ይቃወሙ ከም ዘሎ ካብ ሶማል ዝፍኖ ዘሎ ሓበሬታ የመልክት ባንክ ዓለም ኣብ ልዕሊ ሱዳን ዝጸንሐ ናይ ገንዘብ ዕዳ ከቃልሎ እዩ ባንክ ዓለም ኣብ ልዕሊ ሱዳን ዝጸንሐ ፋይናንሳዊ ዕዳ ከቃልሎ ከም ዝኾነ ወሲኑ መንግስቲ ሱዳን በዓርብ 26 መጋቢት በቴሌቪዥን ነታ ሃገር ዘመሓላለፎ ናይ ሓጎስ መግለጺ ዝምድና ሱዳንን ባንክ ዓለምን ነታ ሃገር ኣብ ቁጠባዊ ሓገዝ ከም ዝኾነ ኣመልኪቱም በመሰረት ባንክ ዓለምን ኣህጉራዊ ማዕከን ገንዘብን ዝገበሩ ተኸታታሊ ኣኼባታት ብተወሳኺ ሱዳን ካብ ሃገራውያን ትካላት ልቓሕ ክትረክብ ክትኽእል እያ ቀዳማይ ሚኒስትር ዓብደላ ሐምዶክ ነቲ ውሳኔ በሐወስ ድሕሪ ምቕባል መሰጋገር መንግስቲ ንዝካየዶ ዘሎ ቁጠባዊ ሕውየት ዓብዪ ድርኺት ክፈጥረሉ ምዃኑ ኣመልኪቱ ሚኒስትር ፋይናንስ ሱዳን ጂብሪል ኢብራሂም በወገኑ ኣብ ዝሃቦ ቃል ንምሕዳስ ዝምድና ምስ ባንክ ዓለም ሕብራት መንግስታት ኣሜሪካ ዝተጻወቱ ተራ ኣመስኪኑ ንሱ በተወሳኺ ሱዳን ድሮ ናይ 1.3 ቢልዮን ዶላር ሓገዝ ከም ዝረኸበት ብምልካት እዚ ድማ ኣህጉራዊ ማሕበረሰብ ዓለም ኣብ ጎኒ ህዝቢ ሱዳን ደው ኢሉ ከም ዘሎ ዘመልክት ይኽብል ገሊጽዎም ዳይሬክተር ባንክ ዓለም ኣክሰል ቫን ትሮስተንበርግ ዝምድና ትካል ምስ ሱዳን ናብ ንምምላሱ ብምርግጋጽ ተፈጻመ ታሪኻዊ ምዃኑ ገሊጹ
ባንክ ዓለም ካብ ቤት ንብረቶም ዝተመዛበሉ ሱዳናውያን ሓገዝ ዝወል ናይ 2 ቢልዮን ዶላር ፋይናንሳዊ ሓገዝ ክገብር ከም ዝኾነውን ቃላት እዩ እዚ ንኣሳ 30 ዓመታት ኣብ ልዕሊ ሱዳን ጸኒዑ ዝጸንሐ ማዕቀብ ቁጠባዊ ዕዳ ሱዳን ናብ 56 ቢልዮን ዶላር ከም ዝድይብ ገይርዎ መጽንሑ ይፍለጥ ኣብ ሞዛምቢክ ዕጡቃት ብዝኸፈተው መጥቃዕቲ ሓያሎ ሰባት ተቐቲሎም ኣብ ሰሜናዊ ሞዛምቢክ ከተማ ፓልማ እስላማውያን ዕጡቃት ብዝፈጽሙ መጥቃዕቲ ሓያሎ ሰባት ከም ዝተቐተሉ ወሃቢ ቃል ሚኒስትር ምክልኻል ሃገር ገሊጹ ሸውዓተ ካብቶም ዝተቐተሉ ካብ ሓደ ሆቴል ከምልጡ ክብሉ በቶም ዕጡቃት ከም ዝተቐተሉን ወጻተኛታት ዝርከቦም በኣማይት ዝቁጽሩ ሰባት ግን ከም ዝድሓኑን እቲ ወሃቢ ቃል ጠቂሱ እስላማውያን ሚሊሻታት ካብ ዝሓለፈ ረቡዕ ጀሚሮም ነታ ከተማ የጥቅዕዋ ምህላዎም ተገሊጹ ተሓቢኦም ናይ ድሕነት ጃልባታት ዝጽበዩ ዝነበሩ መሰኻኽር ዓይኒ ኣብ ወሰን ባሕሪ ክሳዶም ዝተቆረጹ ሰባት ወዲቖም ከም ዝረኣዩ ገሊጾም መርበብ ሓበሬታ ማያዊ ምንቅስቓስ ዝካተል ከም ዝሓበሮ ከባቢታት ከተማ ፓልማን ወደብ ፔምባን ብዝተፈላለየ ዓይነት ጃልባታት ህይወቶም ንምድሓን ብዝፍቱን ሰባት ተጨናኒቑ ከም ዘሎ መልኪቱ ሓደ ካብቲ ተኸቢቡ ዝነበሩ ሆቴል ተዓጂቡ ዝወፀ ኮንትራክተር ብዓርቢ ኣብቲ ገማግም ባሕሪ ከም ዝሓደሩን ቀዳም ብጀልባ ከም ዝተወሰዱን ገሊጹ ብድሕሪውን ብዙሓት ሰባት ከም ዝድሓኑ እዩ ተዛሪቡ ኣብቲ ከባቢ ዝነበሩ ሰራሕተኛታትን ኣብ ምድሓነቶም ሰባት ተሳቲፎም እዮም መሪል ኖክስ ዝተባህለ ደቡብ ኣፍሪቃዊ ድማ ሓደ ወዳ ካብቲ ሆቴል ክሃድም ከም ዝተቐተለን በዓል ቤታን ካለ ወዳን ግን ከም ዝድሓሉን ተዛሪባ እቲ ኣቦ እቶም ህይወት ዘድሕኑ ሰባት ክሳብ ዝበጽሓሎም ሬሳ ወዱ ተሰኪሙ ከም ዝነበረ ንኤኤፍፒ ገሊጻ ብተወሳኺ ኣብቲ ከባቢ ዝሕሉ ወታደራት እንተ ዝነብሩ ወደይ ኣይሞተን ክትብል እታ ደቡብ ኣፍሪቃዊት ተዛሪባ ቁጽሪ ኣብታ ኣስታት 75,000 ህዝቢ ዝነብረላ ከተማ ፓልማ ዝበጽሕ ሓደጋ ብልክዕ ኣይተፈለጠን እንተኾነ ብዙሓት ሰባት ኣበይ ከም ዝኣተው ኣይተፈለጠን ዘሎም ነባርታ ከተማ ሊዮኔል ዳይክ ኣብታ ከተማ ወሰናስን ባሕርን ርእሶም ዝተቆረጸን ዘይተቆረጸን ሪሳታት ተደርብዮም ከም ዘለው ንፖሊስ ሞዛምቢክ ገሊጾም ኣብዚ እዋን ከተማ ፓልማ ኣብ ትሕቲ ቁጽርቶም ዕጡቃት ከም ዝወደቐት ዝገለጸት ኮይኑ መራኸቢታት ስለ ዝተቋረጸ ግን ምርጋጽ ኣይተኻለን እቶም ሚሊሻታት ኣብ ዝሓለፈ ረቡዕ ዝጀመርዎ መጥቃዕቲ ኣብ ድኳናት ባንክታትን ወታደራዊ ማእከላትን ዝዓለመ ነይሩም ሰሜናዊ ክፋል ሞዛምቢክ ካብ 2017 ጀሚሩ በተደጋጋሚ ብዕጡቃት ክጥቃዕ ጸኒሑ በሰንክቶም ኢስላክ ስቴት ርክብ ከም ዘሎም ዝግለጥ ሚሊሻታት ዝለዓሉ ጉንጺ ልዕሊ 2500 ሰባት ክሞቱን ከለዉ ኣሳት 700,000 ሰባት ከም ዝተፈናቐሉ ዝግለጽ ንመትረብ ስዊዝ ዓጽያ ዝቕነት ዓባይ መርከብ ተንቀሳቒሳ ንኣስታት ሓደ ሰሙን ኣብ መትረብ ስዊዝ ተሸኺላ ዝቕነት ኮንቲነር ዝጸዓነት ዓባይ መርከብ ከም ዝተንቀሳቐሰት ተገሊጹ እታ 400 ሜትር ንውሓት ዘለዋ ብኤቨር ጊቭን እትፍለጥ መርከብ ካብቲ ገማግም ባሕሪ ተሳሒባ ተንቀሳቒሳ ከም ዘላ ሰበስልጣናት ሃገር ኣፍሊጦም እታ መርከብ ክትንሳፈፍ ብቪድዮ ከም ዝተረኣየን ካልኦት ማያዊት ኣካላት ከም ዝረጋገጹን ተፈሊጡ እታ መርከብ ካብቲ ዝተሸኸለትሉ ምንቅስቓሳ ጉዕዞታት ድሕሪ ሰዓታት ናብ ንቡር ከም ዝምለስ ጠጠው ኢሉ ዘሎ ዋጋ 9.6 ቢልዮን ዶላር ኣቑሑት ክጅምር ከም ዝኽእል ተስፋ ሂቡሎም መስመር ናይታ መርከብ 80 ሜታዎች ዝተጸረገ ኮይኑ እታ መርከብ ደጊማ ክትንሳፈፍ ናይ ምግባር ስራሕት ከም ዝተጀመረ ሓለፍቲ ስዊዝ መትረብ ገሊጾም ነታ መርከብ ናብ መጸበይ ምንቅስቓስ ምስ ተኸኣለ ድማ ጉዕዞ መራኽብ ክጅምር ምዃኑ ተዛሪቦም 200,000 ቶን ክብደት ዘለዋ መርከብ ኤቨን ጊቭን ኣብቲ ከባቢ ብዝነበረ ነፋስን ማዕበልን ንምቆጻጸርያ ብምሽፋኑ ብሶሉስ ንጎያ ተሸኺላ በሰንበት ሓለፍቲ መትረብ ክብደት እታ መርከብ ንምቕናስ ኣስታት 20,000 ኮንቴነራት ንምርጋፍ ይዳለው ነይሮም እዮም ኣስታት 12 ሜታዊት ንግዳዊ ምንቅስቓስ ዓለም በቲ 193 ኪሎሜትር ንውሓት መትረብ ስዊዝ ኣቢልዩ ዝሓልፍ መትረብ ስዊዝ ማእከላይ ባሕርን ቀይ ባሕርን ዘራኽብ ኮይኑ ኤውሮፓን ኤስያን ዘራኽብ ዝሓፀረ ማያዊ መንገዲ እዩ በደቡባዊ ጫፍ ኣፍሪቃ ኬፕ ኦፍ ጉድ ሆፕ ኣቢሉ ዝኸይድ ኣማራፂ መንገዲ ዝያዳም ጉዕዞ 2 ሰሙን ዝወስድ እዩ ፕሬዝደንት ኣሜሪካ ነበር ዶናልድ ትራምፕ ኣብ ሓደ ምርዓ ተረኺቡ ናፊኩም ንዶ ክብል ተዛሪቡ
ኣብዚ ቀዳመ ሰንበት ኣብ ፍሎሪዳ ማር ኣላጎ ኣብ ዝተባለ ሪዞርት ዝነበረ መርዓ ዝተረኸበ ዶናልድ ትራምፕ ኣንጻር ፕሬዝደንት ጆ ባይደን ኢራንን ቻይናን ዘለዎ ተቃውሞ ገሊጹ። ፕሬዝደንት ኣሜሪካ ነበረ ትራምፕ ብዛዕባ ኣብ ዶብ ሜክሲኮ ዘለዎ ጉዳያትን ብሕዳር ዝተኻየደ ፕሬዝደንታዊ ምርጫት ሃገርን ዘለዎ ሕቶታቱን ኣልዒሉ እዩ። ቀፂሉ ናፊኩም ንዶ ኢሉ ናይ ደገፍ ድምፂ ከዓ ኣሰኒዎም። ብዙሓት ጸብጻባት ይሰምዐ ብዛዕባ ዶብ ሜክሲኮ ብዛዕባ ቻይናን ኢራንን ይሰምዐ ስምዕ ክንገብር ቀሪብና ነርና ኢና። እዚ ሰብኣይ ማለት ጆ ባይደን መጽኡ ግን ኩሎም እገዳታት ክልዓሉ ገይሩ ሕጂ ክንዛተ ኢና ይብላሎም ክብል ኣብቲ ብቲኤምዝ ዝተሓተመ ምስሊ ይስማዕ። ፕሬዝደንት ጆ ባይደን ግን ዘልዓሎ ኣብ ልዕሊ ኢራን ዝተነበረ እገዳ የልቦን። ምምሕዳር ትራምፕ ኢራን ውዕል ምፍራይ ባእታ ኒውክለር ጥሒሳያ ብዝብል ቤት ምኽሪ ጸጥታ ውድብ ሕብራት ሃገራት እገዳ ክገብር ዘቕረቦ ጠለብ ኣብ ወርሒ ለካቲት ባይደን ክተርፍ ገይሩ እዩ። ድሕሪዚ ትራምፕ ምምሕዳር ባይደን ኣብ ደቡባዊ ዶብ ሜክሲኮ ብዛዕባ ዘሎ ጉዳይ ውሳነ ክሕልፍ ይጽበ ነይሩ። እንተኾነ ባይደን መዝነት ካብ ዝተረከበሉ እዋን ጀሚሩ ብዝሒ ናብ ኣሜሪካ ዝኣቱ ስደተኛታት ወሲኹሎም። እቲ ዶብ ጽቡቕ ኣይኮነን ዘሎ ካብቲ ዝነበረ ዝኸፍአ ኩነታት ከም ዘሎ ተዛሪቡ ትራምፕ። ኣብ ትሕቲ ምምሕዳር ትራምፕ ካብ 2017 ክሳብ 2018 ኣብ ዘሎ ግዜ ብኣሽሓ ዝቑጸሩ ስደተኛታት ስድራ ቤታት ምስ ደቆም ተፈላለዮም እዮም። ዶናልድ ትራምፕ ቀፂሉ ብዛዕባ እቲ ዝሓለፈ ፕሬዝደንታዊ ምርጫ ዝተዛረበ ኮይኑ 66 ሚልዮን ድምፂ ኢኻ ረኺብካ ኢሎምን እዩ። ኣነ ግን 75 ሚልዮን ድምፂ ረኺበ እንታይ ከም ዝኾነ ከዓ ርኢኹም ኢኹም ኢሉ። ፕሬዝደንት ባይደን ልዕሊ 80 ሚልዮን ድምፂ ብምርካብ ኣብቲ ምርጫ ከም ዝተዓወተ ይፍለጥ። ኣብ መወዳእታ ዶናልድ ትራምፕ ነቶም ጆንን ሜጋን ኦሪጋን ዝተባሃሉ መርዑም ምዕሩጋት መጻምዲ ኢሉ ሞጊስዎም። ትራምፕ ኣብ 2019 ኣብ ኒው ጀርሲ ኣብ ዝነበረ መርዓ ተረኺቡ ሕብራት መንግስታት ኣሜሪካ ኢሉ ጨሪሑ እዩ። ዝኸበርኩም ተኸታተልቲ ቤን ቲቪ ንሎሚ ዝበልናዮ መሰናዶና ኣብዚ ወዲና ኣለና። ምሳና ስለ ዝጽናሕኩም ብልቢ ነመስግን። ሰናይ ንዓኹም።